ጊዜ ዝጽበየ ሰብ ይብሉን ጊዜ ኣብ ዘቐመጥካዮ ጸንሕ ኣቕሓ ከም ዘይኮነ መቸስ ኩልና ንፈልጦ ሓቂ እዩ እዚ ሕጂ ተመኽንዮ ዘለኻ ንግዜ ፍጥነቱ ዝቕንስ ኣይኮነን ምጉርምራምካ እውን እንተኾነ ንግዜ ኣብ ውስን ደንበ ገይሩ ዘጽንሓልካ ኣይመስለካ ጣዕሳኻ እውን እንተኾነ ንግዜ ዝመልስ ሓይሊ ከም ዘይብሉ ድሮ ፈሊጥካ ኣለኻ ስለዚ ግዜኻ ኣብ ሕርቃን ጣዕሳ ጭንቀት ጽልእን ኣይተጥፋእዮ ምኽንያቱ ግዜ ምሳኻ ንድሕሪት ተመሊሱ ዝነብዕ ኣይኮነን ሕጂ ንሕሉፍካ ከም ዘለዎ ገዲፍካ ብዛዕባ መጻኢ ምጭናቕ ኣቋሪጽካ እታ እንኮ ግዜኻ ሕጂ ምዃና ሕሰብ እሞ የቕረ ዘይበልካሎም የቕረቶኦም ዘይተቐበልካሎም ቂምታ ዝሓዝካሎም ሰባት ክህሉ ደጊምካ ሕሰብ ምኽንያቱ ሎሚ ጥራይ ግዜኻ ጽባሕ ናይ ዋና እያ ግዜኻ ኣብ ሸቶን ቁም ነገርን ትሕልፎ ከም ዘለኻ ኣረጋግጽ እዚ ክብል ከለኹ ምስ ቁኑዕ ዝኾነ ተግባር ምስ ቁኑዓት ስምዒታት ምስ ቁኑዓት ሓሳባት ምስ ቁኑዓት ሰባት እዩ ግዜ ይበርር እዩ ዘሎ እዚ መርትዖ እዩ ንስኻ እንትኾንካ ኣኽናፍካ ዘርጊሕካ ንላዕሊ ምስ ግዜ ብምዝላል ንህይወትካ ናብቲ ትደልዮ ዝበለጸ ኣንፈት እተብለሉ እዛ ሕጂ ዘላትካ ካልኢት እያ በዚ ጎደና ህይወት ደጊምካ ከም ዘይትምለስ ዘክር እሞ እቲ ክትገብሮ ትደሊ ሕጂ ግበሮ ፈጺምካ ምጉዓዝ ኣይተቋርጽ